ከምቲ ዘኽበርካኒ ዘኽብር ውላድ ይሃብካ። ኣሜን። ምስ መርዓትካ ምንዮትኩም የስምረልኩም። ክብሪ ይሃብኩም። መድሃኔ ዓለም ሰብ ዝፈትዎ ስራሕ የስርሕኩም። ኣሜን። ምስ ኩላ ወጣት፣ ምስ ኩላ እፉር፣ ምስ ኩላ ዝሓዘነት ምርቕ ኣቢሉ ኣጽናዕንዕ ኣቢሉ ጌታ መድሃኔ ዓለም ክቡርኩም ዝወደይ የቐንየለይ ዝወደይ። ከም ምሩቕ ከም ናይ ከማኻ ከምቲ ትምርቐኒ የውልድኩም። ኣሜን ኣሜን። ኣዳይ ማዕረይ። ነጽዋይ ምስ መጸት ለና ጋ ንግሆ ከም እግርና ንሰቲ ይግበረና። ኣሜን። ካብ ጽጋብ ዝተለዓለ እቲ ዳሳት ኣዴት ተባሂሉ ድዩ ዝብሎ ግን ባህሊ ይባላሸሎ እዩ። ሓደ ነገር ኣንሽተይ ይኸዳ ኢላ ኣብ ሕፀ ሕፀ ክትልመን ከላ ጓል ኣንሽተይ ይኸዳ እዩ። ኣንሽቲ ልኸዳ ተሞርዕያ ምስ ወለደት ተረዲእካ ገለብ ዝበሃል ኣሎ ይኸዳ ኣንሽቲ። እሱ እኳ ሀዚ እዩ ከወሬ ጀዝማዜ ይበሃል እምበይ። ሰላም ሰላም ፋሚሊ ናይ ኣማን ነፂ ዩቱብ ቻናል ተኸታተልቲ ዝኾንኩም፣ ያው ሃመን ኢኹም ቤተሰብ? ንሕና ዳሕና ኢና። ያው ንስኹም ለበብ ዘለኹም ሰላምኩም ብዝሕዝሕ የለለይ እናበልኩ ፋሚሊ፣ ጠፊናኩም ኢና የርደና። ያው ሲልኻይ ስራሕ ኢና ክመቻቸየና ለይከኣለ ፋሚሊ ለይመፀና እኒና። ሎማዓንቲ ፋሚሊ ያው ምስ ማዘር እየ መፂኩም እኒኹ ቤተሰብ። ሎማዓንቲ ለኡብደይ ደዊለላ እኒኹ፣ ያው ገዛ ባዕለይ ቡና ከፍልሐልኪ እየ ግዛዕ ኢለያ እኒኹ ፋሚሊ። ብሌኒ ስለሌላ እዩ ሎማዓንቲ እምበይ ብሌኒ ባዕላ እያ እኳ ተፍልሖ ነይራ። ብቻ ግን ዝሮ ዝሮ ኖርማሊ ኣነ ሓሪፍ ገይረ ስለ ለፍልሖ ፋሚሊ ናይ ቡና ስለ ልምቻ ማዘር ሎማዓንቲ ለኡብደይ ኢና ቡና ነስትያ። ያው ደስ ክብላ እዩ ትምርቐኒ እያ፣ ያው ኣነ ለልምርቓት ኢለ እዩ። ብቻ ግን ፋሚሊ እስካብ መጨረሻ እዚ ቪድዮ ምሳይ ተኸታተልዎ ኢኹም። ያው ላይክ ቅድሚ ምጅማርኩም ቪድዮ ትርእይዎ ተለኹም ፋሚሊ ላይክ ቅድሚ ኩሉ ላይክ ኢልኩም ጀምርዎ እዚ ቪድዮ። ብቻ ከመይ እኒኦ ኣቀራርባ ተመችኩም ድዩ እኒኦ ቤተሰብ? ማለት ኩሉ እኒኦ እዩ። ኣይዞኹም እንዳኣኹም ሓደ መዓልቲ ከፍልሐልኩም እየ። ብቻ እስካብ መጨረሻ ቪድዮ ረእይዎ ኢኹም ፋሚሊ። ለቡደይ ለደዊለላ እየ። ያው ምስ መፀት እኳ ቀረፃ ክጅምረልኩም እየ ከይትድንጉየኒ ኢለ ፋሚሊ። እስካብ መጨረሻ እዚ ቪድዮ ረእይዎ ኢኹም ምሳይ ፅንሑ። ያው ፋሚሊ ካሜራና ኣዘጋጅና ረእይዋ ማዘር እንደመፅያና ቡደይ ማዕሪረ። ፋሚሊ ሰላም ስትበልዮም መጀመርያ እውን ኣለኹ። እሺ እሞ ሰላም ሰላም፣ ከመይ ቀኒኹም? ደሕና ዶ ቀኒኹም? እዞም ደቀይ ኣብ ውሽጢ ዓዲ ኣብ ደገ ኢለ ኣለኹም ንፍቕፍቕ ኣቢለኩም እየ ቀኒየ። ዋይ እዚ ኣማነይ ቡና ከፍልሐልኪ ንዒ ኢሉኒ። ነፅነት ለላ መሲሉኒ እኳ እዩ መፂዋ። ነፅነተይ ደዊላትልካ ዶ ነይራ? ከመይ እኒኣ? እንታይ ከመይ ውፅኢት እንታይ ኣምፂኣ ኢዳ? ደሕና እያ። ተደዋዊልና ነርና ኢና፣ ደሕና እያ። ዝሮ ናጋ ድሕሪ ናጋ ክመፅእ ኢላትኒ እያ። ደሕና እያ። ብጣዕሚ እንኳዕ ሰኒ እንኳዕ ደስ በለና። እንኳዕ እዛ ጓለይ ብሰላም የምፀያ። ሕዚ ኣማኑኤል ወደይለ ያው ቡና ክሰቲ ደኺሙኒ እኳ ነይሩ። መን እዩ ከማኺሩ እኳ ልደወልካለይ? ክዳን ላሓፀብኩ ውዒለ ደዊሉለይ። ኣነ እኳ ናፅነተይ ለላ መሲሉኒ እየ መፅየ ነይረዋ። ያው መቐለ ከይዳ እኒኣ ናፅነተይ እና እዚ ብዛዕባ ጉዳይ ኢዳ ቸክ ክትገብር ሕክምና እያ ከይዳ እኒኣ። ወይም ናጋ ወይም ድሕሪ ናጋ ትመፅእ እያ። ሕዚ ኣማኑኤል ወደይ ቡና ተፍልሕ ኣለኻ ብጣዕሚ ደስ በሃሊ። ክሕግዘካ ድማ? ኣይ ነና ቡደይ ማለት ፋሚሊ ያው ንኣኹም ደስ ከብለኩም ኢለ እየ ማለት ብኻሊእ ቪድዮ ክመፀኩም ኢለ ሲልኻ ተባንሳ ንኩሉ ሻዕ ቪድዮ ካብ ሒዘልኩም መፅእ ሲ ቡደይ ደስ ከብላ ኢለ እዩ። ኣይ እንክስተ ቡደይ ማለት። ተባረኽ ዝወደይ፣ ሓሳብ ልብኻ ይፈፅመልካ። ምስ ናፅነት ጓል ኢለ ከምዚ ጌርና ቀሪብና ቡና ንሰቲ ንበልዕ ይግበረልና ዝወደይ። ተመነኻዮ የስምረልካ፣ ሓሳብካ የስምረልካ ዝወደይ። ናይ ኢድካ ይፅንሕኻ፣ ዝወለድካዮም ንከምኡ ገይሮም ይማእዘዙኻ። እንካ ዝወደይ ቡና ኣውዲቕካ። ጨይንነ እኮ ፅቡቕ ጨይንነ እዩ። እና እዚ ጉዳይ ከምዚ ይመስል። ንስኻ ከ እንታይ እኒእካ መልእኽቲ ተሕልፎ? ክቕበለካ ድማ? ኣታ ትቕበልና ኣነ ቡና ሃስቴኪ ቅበለካ። ኣየ መልእኽቲ ተኸሕልፈሎም ኣይ። ፋሚሊ እንታይ እዛ ቡና ኣፈላልሓ ከመይ? ኣቕንዕ ኣብላ ዝወደይ። ቀንዕ ኣብካ እኒኣ ኣደ ማርያም። ከምዛ ቁመትካስ ቀጥ ትበል ዝወደይ። ቡደይ ደስ ኢልኪ? ከመይ እሞ ደቢሩ እኳ ደቐኒ ነፅወይ ኢለ ኣነ እኳ ናፅነት ንመፀት መሲሉኒ ትደወልካለይ። ኣነ እንታይ ኖርማል እያ። ማለትስ እቲ ዋና ጉዳይ እቲ ናይ ድሕንነት እቲ ናይ ጥዕና እንዲና ንደልዮ። ብለይ መሓዛኻማ በይንኻ ክትኮን ከለኻስ ደስ ይብል እዩ። ደቢሩ እኳ እዩ ውዒሉ ሓደ እዩ። ኖርማል እያ። ምሳሕ በሊዕኻ ደሞ? ለይመሳሕኹ ተገብራይ ቡደይ ማዕረ ቡና ኣፍልሐልኪ ኢለኪ ኣነ ደዊለልካ ሕዚ ፍትሕ ፍትሕ ሲልኸ በቃ ፍሪ ይኹን የመና ደስ የለኺ። ብጣዕሚ እየ ረበረ ብሓቂ ደኺሙኒ ውዒለ ክዳውንቲ ላሓፀብኩ ውዒለ ደኺሙኒ ውዒለ ነይረ። ለይምደወልክለይ ላይ? ዋ ታሞ ሕግዘኪ ነይረ። እንታይ ኢልካ እሞ ክትድውለለይ? ያው እታ ቡና ምፍላሕካ ለኳ ሓገዝ እያ ለኣይ። ኣይ ማዘር ሕደጊ ደ። ነገሩ ኣነ ቆልዓ ልርእየካ ኣለኹ እምበይ እስኻ እኳ ደጊም ዓቢኻ ኢኻ። ነገር ግን ለድኻና ልመርዓትካ ንበዓልቲ ገዛኻ ሕዚ ርእዩ ነፍሰ ጡር ተኾይና ክትደክም ተኾይና፣ ኣጋ ምውላዳ ለደወኻ ልሰበይትኻ ከምዚ ምትሕግጋዝ ዘሎ እዩ። እንታይ ዳ ተሰሓኒ ሰበይትኻ ግዛዕ ትብል ተለኻ ብጣዕሚ ተሰሓኒ ኣቡደይ። ዝሮ ዝሮ ያው ማለት መሓዛኻ ኮይና ህዝቢ መናእስትኻ ኮይና እቲ ነገር ኣብ ዕድመ ላቓፀለ ክኸድ ከሎ በዓልቲ ገዛኻ ሰበይትኻ ትበሃል። ኣብዚ ሕዚ ከዓ መሓዛኻ ሓፍትኻ ለ መሓዛኻ ለ በዓልቲ ገዛኻ ለ ትበሃል። ሕዚ ወለድና ክንምርዖ ከለና እንታይ ይበሃል መጀመርያ? መጀመርያ ሕፅይቲ ትበሃል ክትሕፀ ከለኻ። ሕፀ ሃውናይ ዶ መስሎሞ ንዓ ዓዲ ወዲ ሕፅይቲ ይበሃል። ሕፅይቲ ተባሂልካ ብቐደም እኳ ያው ሕፁይ እኳ ተተባሂልካ ከመይ ኢኻ ትብል ነርካ? ስእልካ ዘይሰልጠነ ነይሩ ትሕባእ ኢኻ ነርካ። ካብ ለለ ምስቶም መርዓኻ መርዓት ገለ ተባሂልካ ትፅዋዕ። እንደገና ክልተ ሰለስተ ምስ ወለድካ ሰይቲ ገለ በዓልቲ ገዝኡ ገለ ይበሃል። ደሓረ እዩ ማለት እዩ። እዋ፣ ኦኬ። ለዓበኻ ምስ ከድካ ኣይትከይድን። እዋ፣ እዋ። እዋ። እንታይ ግን ሕዚ እኒኦ ሕፀ ሰቲ ሓፍተይ መርዓ ድዩ ሕፀስ እስካ ምፍላይ ለኣበይካስ እንታይ እዩ እዚ ጉዳይ? ሃመይ ትርእዮ ማዘር? ሕፀ ሲ እያ ተሃሊካ እኮ ካሊእ ይግበር እኮ ኣዳ ማዕረይ። ዋላ ወርቂ ንምንታይ ለይተርግፃ ግን እንታይ ድዩ ሲ ሓደ ልዚ ማሕበረሰብ ሕማቕ እዩ ማለት ናይካ ፅቡቕ ለይደሊ ማለት ለይኮነ ሲ ተርዲክ ድዩ ቡደይ? ልዙ ካሊእ ተመሳሳሊ ናይካ ወጣት ለሎ መቸም ዝኾነ ትነብር ተለኻ ምስ ህዝብኻ ትመስሎ እዩ። ዋላ እሱ ይነረልኻስ ቢያንስ ኣነ ዝኾነ ክገብር ተኾይነ ሲ ተርዲክ ድዩ ኣደ? ኣነ ሃምናዮ እኳ ኣይምልከትኒ ሃሙ ነገር ሀዚ ኣነ ብዙሕ ያን ያህል ይጭነቐሉ እዩ። ግን እንታይ ድዩ ፋሚሊ ሲ ሕፀ ክግበር ተለስ መርዓ ድዩ ሕፀ ድዩስ ምንም ኣይትፈልዮ በቃ ተኣምር ለወይኑ በቃ ሲጀመር ሕፀ ሃመይ ድዩ? ማለት ዓበይቲ ሽማግለ ይኾኑ ድዮም ልኸዱ? ሕዚ ኣነ ንሕፀ ነገር ናዚ ሕዚ ኣብዚ ንኡስ ወለዶ እኒኦ ነገራት ከም ከማየይ ከም ውልቀይ ማለት እዩ። ድንግርግር ዝበለ ነገር እኒኦ ዘይፈልዮ ነገር። ኣነ ብናወለድና ይኹን ብዚ ሕዚ ዘመናዊ ይኹን ለ ያው እቲ ሕፀ ናወለዲ ሃይማኖታዊ ትካል ስለ ዝኾነ ዝተቐየረ ነገር የለን። ዝቕየር ነገር ግን ባዕልና ካብ ርእስና ቀስ ኢሉ ይፍላሕ ከይግንፍለካ በለል ከይብለካ ናብ ገጽካ። ዝተቐየረ ነገር ኣሎ። ከመይ ሓደ ሕፀ ክበሃል ከሎ ለዓዲ ጓል ሽማግለ ሰዲድና ሕፀ ክልምኑ ይበሃል። ተረዲእካ ደሎ? ሕዚ ግን ሓድሽ ወለዶ ዝመፅእ በዚ ሰዓታት ዝሰምዖ ኣለኹ ግን ዝኩሉ ዳስ ተሰሪሑ ዲኮር ተገይሩ ግን ሽማግለ ከይዶም ይበሃል። ሽማግለ ከይዶም ይበሃል ኣብዚ ሕዚ ሰዓት። ሽምግልና ሽማግለ ዝበሃል ኣነ ዝፈልጥ ዝተባእሰ ተባኢሱ ዝነበረ ንምዕራቕ እዩ ሽማግለ ዝበሃል እምበይ ሽማግለ ለ ይበሃል ዝኾነ ሽማግለ ሰዲድና ጓል ክልምኑ ለ ይበሃል ዝኾነ ሽማግለ ከይዶም ሽማግለ ሽምግልና ሽማግለ ዝበሃል ግን ኣብ ክልተ ነገር ዘይተነፀረለይ ነገር ኣሎ። ሽማግለ ሽምግልና ሽማግለ ለዓዲ ጓል ከይዶም ጓል ክልምኑ እዚ ናይ ወለድና ዝፀንሐ ሽምግልና ከይዶም ግን ሽምግልና ትርጉም ነገር ኣለዎ። ሽምግልና ዝተባእሰ ሰብ ልኽዓርቁ እዮም ሽምግልና ሰዲድና ንበሃል እምበይ ሽማግለ ሰዲድና ጓል እገለ ክንልምን ይበሃል ብና ወለድና ዝፀንሐ። ሕዚ ግን ሽምግልና ይበሃል ሓደ። ካልኣይ ነገር ለ ቃል ኪዳን ከይኣሰሩ ገና ወዲ ለየለ ትሑፅያስ ዲኮር ተገይሩ ዳስ ተገይሩ እንታይ ድዩ ነይሩ ይበሃል። ሽማግለ ሽምግልና ተባኢሶም ድዮም? እንታይ ሽምግልና ማለት እዚ ነገር ይበላሸል እዚ ናይ ባህሊ ወለድና። ሽምግልና ማለት ዝተባእሰ ሰብ ክትዓርቆ ትኾንካ እዩ እምበይ ሕዚ ሚድያ ማሕበር እዚኣ ኣነ መልእኽቲ ዝሕልፈልኩም ንእግረ መንገደይ ሽምግልና ከይዶም ማለት ጌጋ እዩ። ናብ ባእሲ ተለሚኖም ሕደጉ እስኻ ንስኻ ንሕደግ ተባሂሉ ንምዕራቕ እዩ ሽምግልና ከይዶም ንበሃል እምበይ ሽማግለ ከይዶም ጓል እገለ ክልምኑ ይበሃል ብወለድና። መን ከ እዩ ልሓፅያ ኣሎ? ወዲ እገለ። ጓል መን ከ እያ? ጓል እገለ ይበሃል። ዝፈልጥ ኣነ ብወለድና ዝወዲ። እዚኣ ግን ተትስተኻኸል ምሁራት ደቀይ ኣነ ደፈሊጠ ከዋኻትዋ ዝተበላሸየ ዝተጋግኽዎ ነገር ለድግፍ ኣቢልኩም ሽማግለ ከይዶም እዩ ዝበሃል። ሽምግልና ማለት ግን ዝተባእሰ ሰብ እዩ። ሽምግልና ከይትብሎ ዝተኻኸሉ ይብለኹ። መቸም ምስ ደቀይ ምስዞም ወጣት ደቀይ ምሁራት ይሕልፈሎም ኣለኹ። እንታይ ድኣ ኣነ ለለ እንትን ሃም ለበለና ኣድቫይስ እያ። ማለት እዚ ነገር ሕዚ ግዜ ዘሎ ማንም ሰብ ዝፈልጦ እዩ። ያው ፋሚሊ ለ ልንገር ግዛዕ ጉዳይ በለል ከይብለካስ። እሺ፣ እንትን ዝበሃል ጉዳይ ይኾን እዩ። ብቻ ግን እንታይ እዩ ሲ ከም ዘሎ ኮይኑ ዝትብል የለኹ እያ። ገና መርዓ ድዩ ሽምግልና እዚ ሽማግለ ድዩ ለይተፈለጠ ሲ እያ። እንዲ ክሳዕ ዳስ ይግበር ሞስ ተረዲእኪ ድዩ? ስሕት ኢልካ እንድዮም ሃም ዝገብሩ። መርዓ ድዩ ሽምግልና ሰይትፈልጥ፣ ሽማግለ ድዩ ሰይፍለጥ። ሓደ ነገር እንታይ እዩ ዝወጣት ሲ ዝኻሊእ በተለይ ልዝለየሉ። ኣነ ሃናየ ደጊፈ ኮንኪ ሓደ ነገር ክኾርፈካ። ብመሰረቱ ሽማግለ ክበሃል ከሎ ሽማግለ ወለዶ ናታ ጓል ቤተሰብ ሂብና ኢና ፈቒድና ኢና ኢሎም ለምሕፃይ ብተወለድና ነበረ ብሰላሕታ እዩ። ወይላለ ይግበር እዩ፣ ተረዲእካ? ወይላለ ይግበር እዩ። ዓዲ ጓል ከድካ ፅዕንካ ከድካ ተበሊዑ ተሰትዩ ሂብና ኢና ኢሎም እቶም ዓዲ ጓለ ተመራሪቖም እዮም ልመፁ፣ ተረዲእካ ደሎ? ኣጓላት ኣንሽቲ ለይ ይኸዳ ልመና። ጓል ክትሕፀ ከላ ወዲ ተባዕታይ ክልምን ከሎ ኣጓላት ኣንሽቲ ኣይኸዳ ኣይፍቀደን። ሕዚ ግን ኣነ ከመይ ምዃኑ ኣብ ብዙሕ ነገር ይርኢ ኣለኹ። ጓል ሕፀስ ጎፋሎ ዓጂበን ይኸዳ ኣለዋ። እንታይ ማለት እዩ? ወዳት ናይ ሃይማኖት መራሕቲ ኣባት ነብስኻ ናታ ወዳ ትልምን ልወዳ ትልምን ቤተሰብ ኣባት ነብሶም ገይሮም ሽማግለ ዓድና ቤተሰብ ናጎራትኻ ጌርካ እዩ ዝኽየድ እምበይ ኣንስቲ ኣይኸዳን። ናብቲ ሕፀ ማለት እዩ። ክሕፀ ከለዉ ሽማግለ ክኣቱ ከለዉ ኣብዚ ግን ካውረድ ይምላለ መን እዩ? ኣነ እዚ ክርደኒ ይኽእል እዩ፣ ተተጋግየ ኣስተኻኽሉኒ። ምሁራት ደቂ ኣስተኻኽሉኒ። እዚኣስ ትበላሸላ እያ። እዚ ሕደጎ ዳስ ይግበር ዳራሽ ይስራሕ ብዘየገድስ ሰብ እንደ ቤቱ እንጂ ኣይሆንም እንደ ጎረቤቱ ይብሎ ኣምሓሩ። ተረዲእካ? ኣነ ከም ሕልናይ ከም ገዛየ ከም ጉዳይ እየ ልኸድ። ተረዲእካ? እገለ ከምዚ ገይሩ ኢለ ኣነ ስር ዝብለሉ ነገር የለይ። ከምታ ናይ ባዕለይ ከምታ ርእሰይ ከምታ መድሃኔ ኣለመይ ዝሃበኒ ዝፈቐደለይ ልክዐይ ናይ ባዕለይ ዝምጥነኒ ገይረ እየ ዝሰርሕ እምበይ ከምኡ ብህፃን ህፃን ኮይነ ዶ ከምኡ የብሊ። ክዳን እኳ ተኻዲኑ ሰብስ ናይ ባዕለይ ተግንየ እየ ዝኽደን እምበይ እገለ ከዲኑ ንመዚ ክገብር ማለት ጌጋ እዩ እየ ልብሎ። ካብ ፅጋብ ዝተለዓለ እቲ ዳሳት ኣዴት ተባሂሉ ድዩ ዝብሎ ግን ባህሊ ይባላሸሎ እዩ። ሓደ ነገር ኣንሽተይ ይኸዳ ኢላ ኣብ ሕፀ ሕፀ ክትልመን ከላ ጓል ኣንሽተይ ይኸዳ ኣንሽቲ ልኸዳ ተሞርዕያ ምስ ወለደት ተረዲእካ ገለብ ዝበሃልሎ ይኸዳ ኣንሽቲ። እሱ እኳ ሀዚ እዩ ካወረ ጀዝማዜ ይበሃል እምበይ ወለድና ኣእዱግ ፅዒነን ፃዕዳ ጣፍ ድዩ ቀይሕ ጣፍ ድዩ ንበይኑ ስንዳይ ዝበሃል ነይሩ። ቀደም ወለድና ሕርሻ ካብ ልኣቲ እኒኦ ህዚ ለዋኣይ ተጣሒኑ ተፈቲጉ ጠስሚ መኺኹ ድልኽ ኣእዱግ ፅዒናተን ሓባብሽቲ ሕምባሻታት ሒዘን ፀልማት ይኸዳ ልዓዲ ጓል ሰብ ከይርእየን። እቲ ባህልና ማለት እዩ ባህልና። እንታይ ግብርኒ እተን ንሽቲ ዝኸዳ ኣለዋ ጓል ሕፀ ክልምና ክልመን ክኸዳ ከለዋ ሲ ባህልና ይባላሽ ኣሎ። ኣነ ሀዚ ንኣብነት ወዲ ሓፍተይ ተሓፅዩ ተረዲእካ ሃይለ ማርያም ኣነ ልቲ ወደይ ምዕጣቕ የሰኣንኩለይ እንኳን ንወደይ ንኻልእ ክዕጠቕ እየ። ናይ ወለደይ ባህሊ ስለ ዘየፅንሑኒ ግን ኣይከዲ ኢለ እየ። ተረዲእካ? ክልተ እተኩስ ክኸዳ ከለዋ ኣይኸዲ ወለደይ የፅንሑኒ። ጓል ሰበይቲ ትትኸድ የረእኹ እሺ ቁርሲ ቡና ንሓዝ። ሰበይቲ ትትኸድ ናብ ሕፀ ስለ ዘይረኣኹ ብቲ ናይ ወለድና ኢኹም ትኸዱ እምበይ ኢለ ኣብየ። ስለዚ ይስተኻኸል ይባላሽ ኣሎ። ኣንሽቲ ኣይኸዳይ ባህልና ይሽርሸር ኣሎ። ሊቃውንቲ መኳንንቲ ኣዛውንቲ ወጣት ለይኸድ ንምንታይ? ሜስ ተሸኪሙ ከምቲ ትገብርዎ ሕዚ ቢራታት ተሸኪሙ ወጣታት ይኸዱ ከስተናግዱ ማለት እዩ። ካብኡ ንዓበይቲ ዓዲ ጎራብቲ ቤተሰብካ ኣባት ነብስኻ ኢሉ ኸድ ተን ኣንስትስ እንታይ ክገብራ እየን ዝኸዳ ኣለዋ? እንታይ እዩ ብዙሕ እቲ መልእኽትስ እንታይ እዩ ባ? ኣብዚ ኣስተኻኽሉ ሚድያ ኣስተኻኽሉልና ምሁራት ደቅና ተጋግየለ ኣየ መልእኽቲ ስለ ማለት እዩ። ኣረ ኖርማል እዩ፣ እንታይ ተጋጊኺ ልባህል እዩ። ኣይ መጀመርያማ ቡና ክስተያ ምእንታን ደስ ኢልክ እንትን ትብል። ፋሚሊ ትርእይዋ ኣለኹም ኢኹም እዛ ኣቀራርባ ኣለዋ። ደስ ኢሉኒ። ደስ ኢልካ ዶ ማሪ? ደስ ኢሉኒ። እናፀወይተ ደስ ክንደይ ናይ እንደገና መቃይሕ እኮ ነይረ ወሲኸ። ኣይ ኖርማል እንታይ ብሌን እዩ ምስ መፍትቲ እንትን ልመፀት መሲልኒ እኮ ኣነ ማያጎ ይኹን መፃ ሓዝባ። ኣይ ኣነ ናዕሊ እንትን ከብል ችግር የለ ናዕሊ ሰላኽ እያ። ኣይ ብቻ ፋሚሊ ሃምዛ ዝሰምዕዋ ኣለኹም እዚ ጉዳይ ናማና ካብኡ ለታይ ኣነ ፍረ ሓሳይ ከውግዕ ልበልኩ ናዚ ለልዓልኮ ሲ ብሬ ሃምዛ ትልያ ኣለኺ ኢኺ። ሰብ ሃም ገዙ እዩ እምበይ ሃም ጎረቤቱ ይነብር ትኽክል እዩ። ግን እንታይ እዩ ሲ እያ ሰብ ሃም ዝልኾንካለ ማለት ምስ ሰብ ኮይኑ ወደ ምስ ሰብ ይነብር ብሬ። ትኽክል። እቲ ካሊእ ሰብ ሲ ሃሙ ገይሩ ክሕልፍ ተሎ መርዓ ሲ ተረዲክ ድዩ? እዚ ሽማግለ ወይ ሽምግልና ኢሉ ለሕልፈሎ እቲ ሰብ ብሰለስተ ኣንጎሎ ሲ እያ ዝለየሉ ወይ ዓቕሙ ገይሩ ክሕልፍ ልኽእል ሰብ ሲ ተረዲክ ድዩ? ተስፋ ይቆርጥ። እንታይ ኮይኑ ተስፋ ይቆርጥ? ተረደኒ፣ ንዓ ተረደ። ኣብዚ ካብ ሓሳብ ናይ ከርደከ ወደኒ እሺ፣ ዳዳ። ረደኒ። እንታይ ድየ ክለክ ደልየ? እሺ። ኣነ ከም ናይ ይነግረክ ኣለኹ። ናሰብ ይረአ፣ ከም ገዛኻ እዩ ይብለክ ኣለኹ። ጥዑም ቡና። ልክዕ ሰብ ኮይንካ ከም ሰብ በእውነት ደሲ። ክትጥዕም? እወ ዳ። ዋ፣ ፍሉይ። ግዴታ ናይ ቡና እያ፣ ሓሪፍቲ እያ። እንታይ ድሞ ሲልከ ጉደ? እሺ። እቲ ሰብ ካሊእ ለንኸድለሲ ከም ናይ ኢኹም ኪል ነግረካ፣ ከም ሓፈሻ። ተርዲክ ድዩ? እወ። በተለይ ልዙ ወጣት። ወጣት ህዚ ቢያንስ ትለለዎ ክገብር እዮ ዶ? ትለይብሉ ግን ለፍቀረ ተርዲክ ድዩ? ወይ ዝኾነት ጓል ኣፍቂሩ ክምርዓያ ልደለየማ እንታይ ድዩ ዝሓስብ? በቃ ከምዚ ትብለኒ ዶ? ወይ ቅርሺ ለየብሉ ኢሉ ተስፋ ላብ ምቑራፅ ይለብል። ብቻ ፋሚሊ ሃና ሓሳብ የዋጊዐ እያ እኒኦ እዛ ጉዳይ እዚኣ። ዙረ ግን ዛለላ ናሃዚ በተለይ ብዙሕ ወጣት ለስተውዕሎ ነገር እዩ። ከም ሓሳብ የልዕለ እምበይ ሓደ ነገር፣ ናብ መንኪ የኸብድ። ሓደ ነገር ከውግዐካ። እቲ ዋና ዕላማ እዛ ጓልና እዚ ወዲ ተተኣማሚኖም፣ እዚ ወርቂ ለብለጭልጭ፣ ዲኮር ለብለጭልጭ፣ ሓደ ሓደ ነገር ለብለጭልጭ ይኾነ ትቐርበካ ኣላ። ንስኻ ድማ ብትኽክል ተግዝመኒ እያ ኢልካ ኣይትቐርባይ። ዋና ነገር ውሽጣዊ ፍቕርኻ፣ ሃይማኖትካ ተኣሚንካ ዘይትበፅሖ ነገር የለ። ይግበር ድልዮት ይግበር ሰብ፣ ሰብ ገይሩ ኢለ ኣነ ኣይገብር እየ። ንስኻ ሓደ ሓደ ኣብ እምነትካ ኣብ ፍቕርኻ ፀኒዕኻ፣ እቲ ወጣት ለለለ ኣብ እምነቱ እታ ጓል ይኹን እቲ ወዲ ይኹን እንድሕር ኣሚኖም ኩሉ እቲ ዝደለይዎ ይረኽብዎ፣ ክሰምረሎም እዩ። ተረዲእካ? ሕዚ ቡና ቀሊኻ ዶ? ቡና ቀሊኻ፣ ወቂጥካ፣ ኣፍሊሕኻ፣ ጥዑም ቡና ሰቲና። እቲ ጉዳይ ለ ይርከቦ እዩ። ብቻ ትዕግስቲ ምግባር፣ ዘይምጉያ። ይግበር፣ ይጉያ፣ ተግድሽኒ። ማንቲለ ዘሊላ፣ ዘሊላ ላ ምድራ ትዘልል ዶ? ብጣዕሚ ተተኩሳ ትዘልል፣ ትዘልል፣ ትዘልል እሞ ካብ ምድራ ኣይትሓልፊ። እስኻቱ ናይ ወለድኹም ሃይማኖት፣ ናይ ወለድኹም ስነ ስርዓት፣ ናይ ወለድኹም ተይጠለምኩሉ ልጓል ተንሽተይቲ ንሳለ ክኾነኒ እዩ። የስምረለይ እዩ ኢላ ላተፀበየትኩም። እሱ ሓደ ሓደ ነገር ምስ ሓለፈልኩም፣ እታ ጓል ይኹን ድማ ምስ ሓለፈላ ክትነዓዓቑ ክትጠላለሙ ኣይግባእ እምበይ። እቲ ዲኮር ተርክብሉ፣ እቲ መርዓ ተርክብሉ፣ እቲ ቃል ኪዳን ተርክብሉ። ተከያይዳ ግን ይፈለጥ። ልምንታይ? መርዓ ሕፀት ኣይኮነ ለኮ። ሕዚ ሓደ ሓደ ወሊዳ ተንስ ዲኮር ይስራሕ ልተሓራስ። ጌጋ እዩ፣ ረ ነውሪ እዩ። ሚድያ ይሕልፍ ኣለኹ፣ ጌጋ እዩ። ሃመይ ጓል ማርያም ትሕት ኢላ ትዕግስቲ ገይራ፣ እንኳዕ ማርያም መሓራኺ ኢልና ንምድሪ ሰላም ንብለና፣ ንእመቤቴ ምስግና፣ ንመድሃኔዓለም ምስግና እኮ እዩ። ከምኡ ተኾይኑ ልክዕ ጓል ተንሽተይቲ እታ ጓል ማርያም ክብርቲ እንድያ፣ መጋረጃ ይወድቃ፣ ብቲ ናይ ወለድና። ፅቡቕ፣ መጋረጃ ይወድቃ። ተርዲካ? ሰብ ከይሪኣ ኩሉ ፅቡቕ ይኾን ጓል ተንሽተይቲ። እንታይ ማለት እዩ እሱ? ዝርያ ምላሽ። ኧረ ኣነ ይገርመኒ ኣሎ። ኧረ ሕደጉ፣ እታ ዝቕርሺ ሕደጉ። ሕደጉ፣ ኣብ ትካል ኣውዕልዎ፣ ኣብ ክዳን ኣውዕልዎ፣ ኣብ ንብረት ኣውዕልዎ፣ ኣብ ዘላቕነት ለለዎ እዞም ደቂ። እታ ጓል ተንሸይቲ ይሕረዳ። ትለብሰሰቶ ደም መተካእታ። ቅያር ብጃማታት የድልያ። ቅያር ብታንትታት የድልያ። ቅያር ሸበጥ የድልያ። እዚ ምድጋፍ ኣይሕሺ። ዝብላዕ ነገር ዝተፈላለየ የቕርቡላ። እዚ ልውሕድ ዝወስደሎ እቲ ነፋሒቶ ምሸት ተፀሪጉላ ወሓፍ እዩ። ክንደይ ቅርሺ እዩ ግን ንወፅእ ኣሎ። ሕደጉ፣ ሕደጋ ደቂ ተንሽተይ ኢለ ዓርከይ ሓደጋ ነይልክን ኣይትዝለላ ደቂ ተባዕትዮ ኢለ ኣኽብርወን ነንሽትኹም ንሕፅይኩም ንመርዓትኩም ተሊእኩም ኣውልዕወን ኣስትይወን ኣርግፅወን ወጣ ልበለ ግን ኣብቲ ዝግብኦ መርዓ ነገር ይገበር የልብሎ። ነፋሒቶ ጌርክን እየ ቤሎ ጌርክን እየ ወልኩ ኣብቲ ቤሎ ልግበር ኣብቲ መርዓ ትኽክል። ኣብቲ ናይ ስነ ስርዓት እቲ ቀለቤት ልግበር ኣብቲ ናይ ስነ ስርዓት። እዛ ጥራሕ ምውፃእ እያ ለይትፈቕድ ኣለኺ። ጥራሕ ማ ለዓበደ ተኾይኑ ጥራሕ ይወፅእ እምበይ ለይ ሃይማኖትና። ግዛዕየን ለይ ሃይማኖትና እሞ ፋራ ከረሜላ ደይጥዕም ሽፎን ከረሜላ መን ይጥዕም? ፋራ፣ እቲ ፋራ ሃሂሉ ስለ ዝወዓለ ሃመማ ጥንቅርብዒት ዝኾነ ነገር ትለኽፎ። እቲ ሽፉን ግን ኩሉ ግዜ ሽፉን። መድሃኔዓለም ብምንታይ? መድሃኔዓለም እኮ ንሕና ብዙሕ ኣነ ደፈላጥ ኮይና፣ ክቡራት ኮይና፣ ተጎልበባ ትሽፈና እኮ ኢልና እዩ። ጥራሐን ልወፃ ልየማን ይመልሰን። ኣሜን። ሽፉናት ይኾና ጉና ወለድ። ገር ለቕለልና እምበይ፣ ምዙ ኩነታትና መሬት ንእስታይ ገርና እዩ። መሬት መሓቁ። ኣሕሚምና እዩ፣ እንታይ ድየ ዝወግዕ ኣለኹ? ኣሕሚምናዮ እኮ ንስገዲዶ፣ ንፅሚዶ፣ ንማእዘዝ ዝዓብዪ ሓውና፣ ንጎረቤት ሽማግለ ሓውና፣ ማይ ምምፃእ ዝተሰኣኖ ነምፀሉ፣ ዋላ ኣይነምፀሉ፣ ማማ ዋይ ከም ሓደርካ፣ ልትንእስ ወለደለ፣ ተዓባይለ፣ ተዓብየለ ከም ሓደርኩም ዘም ደቀይ። ኣመሓደርካ ዝወደይ ኣመሓደርካ እዛ ጓለይ ንዓስኪ ተላኣኸኒ። ወጣት ጎረቤት ወድኻ፣ ወጣት ጎረቤት ጓልካ ትለኣኸካ። እዚ ፍቕሪ የለ። ተጎንቢሱ ስለለኸደ ንንዕቆ ኣለና፣ ንንዕቆ። ጎንባስ ግን የተፈጠረ። ተረዲካ? ስለዚ ሓቁ እዩ፣ ግን ጎይታ ጨካን ይኾነ መድኃኔዓለም። ካብ ኣምና ኣረጋዊ ላውዚ እንድዒ በባየ በኩለይ ብውልቀይ ዝግ ኢሉ ልበይ። ዝግ ኢሉ እዎ፣ ልበይ። ብጣዕሚ። ጨካን ይኾነ ፈጣሪና፣ ግን ኣውራ ኣውራ ግን ሃይማኖትና ነኽብር። ንሸፈን። ጥራሕና ልምንታይ ንወፅእ? ለዓበደ እኮ እዩ ጥርሑ ዝወፅእ። ለዓበደ ጥርሑ ወፅእ እሞ ማንጨለት ትወስዶ። ምእንታን ክጥዒ ከምቲ ናወለዱ ምእንታን ናብ ትኽክለ እምርኡ ክምለስ። ስለ ጥርሒ ዝወፃእ እንታይ እዩ ትርጉሙ? እዋይ፣ ሃሙ ለይብሎ እኮ እዞም ኣቦታታ። ብቻ ፋሚሊ ትሰምዑ ኣለኹም ኢኹም ወደ ንማዘር ሓሪፍ ወጊዓ ተውግዐኩም እንዳስምዑ ካብ ልብኹም በተለይ ደቂ ኣንስትዮ ኣሕዋትና። ቡና ኸ ጥዑም። ተመቻትኪ? ጥዑም። ብጣዕሚ ደስ በሃሊ። እሺ፣ ቡዴ ማዕረ ክቡር በሊ ኮነ ባናና። ነገር። ኣሚን፣ ኣሚን፣ ባናና ክበል። ሕዚ እንታይ መሲልካ? ክብሪ ብዛዕቢ ልቲ ዘኽብር ማንም ነገር ሽማግለ ይኹን ዓብዪ ይኹን ምክብባር ተኸባበሩ እዩ ዝበለኒ። ሓቀይ? ኣነ ወጣተይ ከኽብር እንተኾይኑ ናይ ክብሪ ክሕሉ ኣለኒ። ትኽክል። ወጣት ኮይኑ ናቱ ወጣት ኮይና ናታ ወጣት ጓለይ፣ ናቱ ወጣት ወደይ፣ ናቱ ውሉድ ጎረቤተይ ይኹን ናማንም ክብሩ ተኽቢረሉ ብቲ ዝምልከቶ ንዓየ ደ የኽብረኒ። ትኽክል። ስለዚ፣ ወጣት ደቅና፣ ሕደጉ። ኣጓላት እኮ ኢና ገዲድና እኒአና። ስረና ወለድኹም ኮትሻ፣ ጨጉርኹም ናጠወኹም፣ ሕደጋ ኣጓላትለ፣ ጎኹም ስኳ ትፀርፋን ይኹን ዋይ፣ ዳሕና ፅርፍርፍ ኣብለንዋ። ሀረና፣ ሀረና ዝኒአኺ የዒስ፣ እቲ ጨጉራስ ሃሪ ይመስል ክፅብቕ። ክንዲ ምባል፣ ሳስላ ልመስል ጨጉርኽን እናቃባእኽን፣ እንድዒ ዳ ምንታይ መልእኽቱ ይገርመኒ ኣነ። ተኣየን ክኾና እባ። ሃሪ ጨጉራ ተባሂሉ ይድረፋ እምበይ፣ ቀይሕ ርእሳ ተባሂሉ ይድረፋ ኣይመቸም። ምሕዘነ እዚ። ስምዓ ተረዲካ? ደቂ ኣንስትዮ ኣሕዋት ስምዓ፣ ላኽን እየ፣ ናዛ መልእኽቲ ላይ እየ ክእለት እየ። ወዳትስ እኒኦኹም ዶ? ካብዚ ልፅይ የብልኩም ቀይሕ ትገብር ኣለኹም። ኦ፣ ሓደ ጊዳ ኣነ ሃሙ ገይረ ይፈልጥ እየ። እሞ ለዕርኽትኻ እና ናይ ወለድና ተኽቢርና፣ ናይ ወለድና ኣመፃፅኣና ተፈሊጥና፣ ክብርና ተኣቂብና፣ መድኃኔዓለም እቲ ዲኮር ነርከበሉ፣ እቲ ካባ ነርከበሉ፣ እቲ ወርቂ ነርከበሉ፣ ኩሉ ነርከበሉ ኢና ዝወደይ። ትኽክል። ያው ፋሚሊ ትሰምዑ ኣለኹም ናብ ነገር መልእኽቲ እዚኣ እያ። ኣነ ለና ሎማዓንቲ ቪድዮና እዚኣ ትመስል ቤተሰብ። ክጥዕም ቡዴ ደስ ይብል ከደ ቡና ብጣዕሚ ደስ ሰቲኺ? ኢሉኒ፣ ደስ ኢሉኒ። ባናና ክለ ልዒ። በልዒ፣ ንቐድም ቡና ክሰቲ፣ ካልኣይ ክሰቲ። ካልኣይ ክደግመ ረሲዐዮ ከይብል ይኣኽለኒ፣ ይኣኽለኒ። ስኽተተል ካልኣይ ወግዒ ዶ ደስ ኢሉካ? ብጣዕሚ፣ ወይ ንስኻ ምኽሪ ስኳ ምሩቕ ኢኻ ዋይ፣ ንዕርኽትኻ ከምኡ ዕርኽትኻ ደኳ ደበማት እዮም ዋ። ከምኡ ዝሰርሕ ተሪኢኹም ግን ከም ሓፈሻ እዩ እኒኣ። ከም ሓፈሻ። በለ ህዝቢ ልዕሊ ኩሉ ትሕቲ ኩሉ ቤተ ክርስቲያን ሰዓቡ። እሺ። ዓርበ ረቡዕ ጽሙ። እሺ። ኣጽማት ጽሙ። በይዛኹም፣ ሓደራኹም። እሺ። እሞ ምረቓ ዶ? ንዓጽ ቪድዮና ስመረቕና። እሺ። ከምቲ ዘኽበርካኒ ዘኽብር ውላድ ይሃብካ። ኣሜን። ምስ መርዓትካ ምንየትኩም የስምረልኩም። ኣሜን። ክብሪ ይሃብኩም። ኣሜን። መድኃኔዓለም ሰብ ልፈቶ ስራሕ የስርሕኩም። ኣሜን። ምስ ኩላ ወጣት፣ ምስ ኩላ እፉር፣ ምስ ኩላ ልሓዘነት ምርቕ ኣቢሉ፣ ኣጽናዕንዕ ኣቢሉ ጌታ መድኃኔዓለም ክቡርኩም ዝወደይ፣ የቐንየለይ ዝወደይ፣ ከም ምሩቕ፣ ከማኻ ከምቲ ትምርቐኒ የውልድኩም። ኣሜን፣ ኣሜን፣ ኣዳይ ማዕረ። ነጽዋይ ምስ መጸት ለና ጋ ንግሆ፣ ከም እግርና ንሰቲ ይግበረና። ኣሜን። ንበይንና እኳ ንመን ኢሎ? ደስ ይበለኒ የለ፣ ኣድሕና፣ ኣቲ ኖርማል ናይ ህይወት ጉዳይ ስለ ዝኾነ እዛ ጓለይ ግዴታ እዩ ክትምርመር። እና መልእኽቲ ሕልፈሉ። ኣብዚ ያው ቪድዮ ፋሚሊ፣ ናይ ሎማዓንቲ ቪድዮና እዚኣ ትመስል፣ እዛ ምረቓ ኣለና ክመካፍለኩም ኔኹ። ብኻሊእ ቪድዮ እስካብ ንመጽእ ፋሚሊ፣ ያው ሰላምኩም ብዙሕ ዝሕ የለና። ቻው ተለዩ። ኣሜን። ክብሪ ይሃበለይ ዞም ደቀይ፣ ንፍቕ ኣቢለኩም ቀንየ ኣነለ። ጥጥዕሙ ለኣናይ ወደ ዞም ደቀይ፣ ብሰላም ክሻብ ንራኸብ። ሰስኑለይ፣ ክበሩለይ፣ ኣብ ኩሉ ኩርናዕ ዓዲ ዓለም ዝፈጠረ ምሕረት ይኣዝዘልና፣ ከም ላሕሚ ምራኸ የጋንየና፣ ኣፍ ለኣፍ የሳዕመና። ምስ ወለድኹም ኣብ ርሑቕ ለለኹም ለ ከምዚ ጌርኩም ምስ ወለድኹም ምስ ኣሕዋትኩም የራኽብኩም፣ ተውግዕዎ ነገር ይግበርኩም፣ ነውግዖ ነገር ይግበረና። ካብ ጫፍ ናብ ጫፍ ዓለም ዝፈጠረ ምሕረት ይኣዝዘልና። ቻው ዞም ደቀይ፣ የኽብረኩም፣ ይናፍቐኩም። ቻው፣ ፋሚሊ። ክብሪ ይሃበለይ።